ክብሪ ንኣምላኽ ይኹን። እምበኣር ናይ ሎማዓንቲ ኣገልግሎት ስብከተይ ኣርእስቱ ኣብ ኢድካ እየ እሞ ዘለኹ ስርሓኒ በልዎ። ገርመኩምን ሰብ እንድሕር ዓቕሙ ሒደት ምዃኑ፣ እቲ ዝጓስየና ኣምላኽ ከኣ ዓቢ ምዃኑ ንፈልጥ እንድሕር ኮይንና፣ ኩሉ ግዜ ንኣምላኽ ኣብ ኢድካ እየ ዘለኹ እሞ ስርሓኒ ክንብሎ ይግባእ። ሓሳብ ተሰሪሕና ነዕርፈሉ ነገር ኣይኮነን። ኣይገርመኩምን? ኣምላኽ ኩሉ ግዜ ይሰርሕ። ክትሰርሓኒ ደሊኻ ክትጸርበኒ፣ ብዘይፈልጦ ጎደና ወሲድካኒ። መን? ኣታ ኣምላኽካታ ክሰርሓና እንድሕር ደልዩ፣ ብናትካ መገዲ እግዚኣብሔር ኣይወስደካን እዩ። ትፈልጡ ዲኹም? ምኽንያቱ ሓሳባተይን ሓሳባትኩምን መገድታተይን መገድታትኩምን በበይኑ እዩ ስለ ዝብል። ኣስተውዕል ህዝቢ ኣምላኽ። ንምንታይ ኢና ግን ንእግዚኣብሔር ብመገድናን ብሓሳባትናን ንሕና ክንመርሖ እንጋደል? ናይ ሎሚ ክርስትያን ትፈልጡ ዲኹም? ብርግጽ እየ ዝብለኩም ዘለኹ። ኩሉ ግዜ ንኣምላኽ ብናተይ ሓሳባት ንኽኸይድ፣ ብመገድታተይ ከኣ ክምራሕ እየ ኩሉ ግዜ ዝልምኖ። ግን ቃል ኣምላኽ ከምኡ ኣይኮነን ዝብለና። ሎሚ ገና ከምዚ ክንብሎ ኢና። ኣብ ኢድካ እየ ዘለኹ እሞ ስርሓኒ ክንብሎ ኢና። ኣሜን። ብርግጽ በዛ ዓመት እዚኣ ተሰሪሕና ክንሳገር ኢና። ኣሜን። ሓደ መንፈስ ቅዱስ ኣብ ውሽጠይ ዝገለጸለይ ኣዝዩ ኸኣ በዚ ነገር እዚ ዝተምሃርክዎ ነገር ክንርኢ ኢና። ቤት እስራኤልን ሰማርያን። ካብ ዝገርም ኣብዚ ጽሑፍ እዚ ሓደ ነገር ሒዝና ክወጽእ ይደሊ ኣለኹ። ኣብዚ ዘየለዉ የሕዋትና ኸኣ ምሕረት ኣምላኽ ተትሰምዖ ክንደይ ጽቡቕ ነይሩ። መን እያ ሰማርያ? እስራኤል ከ መን እያ? ኣብዚ ጽሑፍ እዚ ክንሪኦ ከሎና መጽናዕቲ እንድሕር ጌርናሉ ክልተ ገጽ ክንረክብ ኢና። ኣክኣብ ዝነበረሉ ዘመን እንድሕር ኬድና፣ እግዚኣብሔር ይባርኮ ኣገልጋሊ በረኸት ሓውና ከገልግለና ከሎ፣ ደቂ እስራኤል ሰሎሞን ከምቲ እግዚኣብሔር ዝደልዮ ብዘይምኻዱ፣ ይሮብዓምን ሮብዓምን ዝበሃሉ ንናይ እስራኤል ዓሌት እንታይ ገይሮም እዮም? መቒሎም እዮም። እምበኣር ኣብኡ እንታይ ዝብል ተፈጢሩ እንድሕር ክንብል ኮይና፣ ሮብዓምን ይሮብዓምን። እቲ ሓደ ሓንቲ ነገድ ሒዙ፣ ወዲ ሰሎሞን። ይሮብዓም ግና 11 ነገድ ሒዙ ኣሎ። እዚ እቲ ወለዶ እንድሕር ርኢናዮ፣ ኣክኣብ ዘለዎ ወለዶ ከተማ መን ትበሃል ነይራ? ሰማርያ ትበሃል ነይራ። እምበኣር ኣብ ብሉይ ኪዳን ኣብዚ ጽሑፍ እዚ ክንሪኣ ከሎና፣ ሰማርያ እታ ዝዓበየት ኣብ እስራኤል ዝነበራ ንጉስ ዝቕመጠላ ዝነበረት ምድሪ እያ። ኤልዛቤልን ኣክኣብን ኣበይ ይቕመጡ ነበሩ? ኣብ ሰማርያ። እተን 11 ነገድ ናይ ደቂ እስራኤል ከኣ ኣብ ትሕቲኡ ነበራ። መጽሓፍ ቅዱስ ክዛረበና ከሎ ኣብ ሓድሽ ኪዳን ግን ሰማርያ ወይ ከኣ ሳምራውያን ዝብሎም መን እዮም? ኣበየናይ ግዜ ተገምጥሎ ኮይኑ? ሓደ ጽሑፍ ኢና ክንሕዝ ደልየ ዘለኹ። ናብኡ ክንከይድ ኢና። የሱስ ክርስቶስ ነዛ ሰማርያ እትበሃል ምድሪ ንበይና ፈልይዋ ኣሎ። ነተን 11 ነገድ ግና ኣይፈለየንን። ኣብ ብሉይ ኪዳን እንታይ ክብለኩም ጸኒሐ? ምስ ሰማርያ እተን 10 ነገድ ነይረን እየን፣ መበል 11 ንሳ። የሱስ ክርስቶስ ኣብ ዝመጻሉ ዘመን መጺና ክንርኢ ከሎና ግን፣ ሰማርያ በይና ክትፍለ ከላ፣ ናብተን 11 ነገድ ግና የሱስ ክርስቶስ ግብርን ሓይልን ተኣምራትን ኣስተምህሮን ይህብ ነይሩ። እንታይ ፈልይዎ? እዚ ምፍላይ እዚ ኣበይ እዩ ኣጋጢሙ? ስለምንታይ ከ? ሰማርያ እስራኤል ዘይኮኑ፣ ንምንታይ የሱስ ክርስቶስ ንሰማርያ ክኸይድ ዕድል ዘይሃቦ፣ ዕጫ ዘይሃቦ? ንምንታይ ከም ኣህዛብ ንሒፍዎ? ኣዝዩ ኣገዳሲ ክንሓቶ ዘለና መንፈሳዊ ፍልጠት ድማ ክንፈልጦ ዘለና፣ ማንም ሰብ ክሓተና ዝኽእል ጽሑፍ እዩ እዚ። ስለምንታይ? ሰማርያ መን እዮም? እስራኤል እዮም። ንምንታይ እዚ ነገር እዚ ኣጋጢሙ? ሓደ ነገር መጽሓፍ ቅዱስ ከነጽንዖ ከለና ንድሕሪት ተመሊስና፣ ደቂ እስራኤል ከምኡ ኢሎም እናመጹ ከለዉ፣ ኣብ ዘመን ነቢ ኤርምያስ ን70 ዓመት ኣሕሊፉ ንባቢሎን ሂብዎም። ደቂ እስራኤል ብምሉኣቶም ኣብ ሓጢኣት ዝተቋማጥዐ ህዝቢ እዩ ነይሩ። ኩሉ ግዜ ዝብድል ህዝቢ እዩ ነይሩ። ሰማርያ ግና ኣብዚ ዘመን እዚ፣ ኣብዚ ግዜ እዚ ክንሪኣ ከለና፣ ሙሉእ ብሙሉእ ሰብኣያ ዝቐየረት ሰበይቲ እያ ነይራ። መጽሓፍ ቅዱስ ክንርኢ ኢና። መበገሲ ስብከተይ ሓደ ነገር ክንርኢ ኢና። ትንቢት ህዝቅኤል 23። ነቢ ህዝቅኤል ኣበይ ነይሩ? ንኣፍልጦና ኣብ ዘመን ባቢሎን። 23 ካብ 1 እስካብ 4። ከምዚ ዝብል ቃል እግዚኣብሔር ከኣ መጻኒ፣ ኣታ ወዲ ሰብ፣ ክልተ ኣንስቲ ሓንቲ ዘዲኤን ኣዋልድ ነበራ። ኣስተውዕል ህዝቢ ኣምላኽ። እንታይ ኢሉ? ክልተ ኣንስቲ ሓንቲ ዘዲኤን ኣዋልድ ነበራ። ንሕና መጽሓፍ ቅዱስ ክዛረበና ከሎ ሰበይቲ ድዩ ዝብለና መርዓት? መርዓት ድዩ ዝብለና ሰበይቲ? እታ ማሕበር እንታይ እያ? እታ ማሕበር ኣደ እያ። ሰበይቲ እያ እታ ማሕበር። ንሕና ግና ኣዋልዳ ወይ ከዓ እታ መርዓት ይብለና መጽሓፍ ቅዱስ። ኣብዚ ቃል እዚ ክዛረብ ከሎ ግን ሓደ መንፈሳዊ ከነስተውዕሎ ዘለና ነገር እንታይ ኢሉ ኣሎ? ክልተ ኣንስቲ ሓንቲ ኣዴን፣ ኣደ ኣላተን። ኣደ ክትህሉ ይግባእ ድዩ? ኣዋልድ ክኾና ይግበእ። ግን እንታይ ይብል ኣሎ? ክልተ ኣንስቲ ሓንቲ ዘዲኤን ኣዋልድ ነበራ። ኣዋልድ ድማ ክብል ደልዩ። እቲ ምስጢር ሓደ ነገር ይዛረብ ዘሎ። ክልተ ኣንስቲ ደቂ እስራኤል ክልተ ኣሰብኡት ክገብራ ስለ ዝጀመራ እየን። ኣዲኤን ከኣ ሓንቲ እያ። መን እያ? እስራኤል እያ። ኣብ ውሽጢ እስራኤል ግና ክልተ ሰብኡት ክገብራ ጀሚረን ማለት እዩ። እዘን ኣዋልድ ግን ኣንስቲ ኮይነን፣ ሰብኣይ ምስ ኣእተወት እያ እንታይ ትበሃል? ሰበይቲ ትበሃል። ግን ኣምላኽ ነዚ ነገር እዚ ዘይደልዮ ዘሎ። ክንቅጽል ኢና። እዚኣተን ኣብ ግብጺ ኣመንዘራ፣ ኣጥባተን ተጸቕጠ፣ እቲ ድንግል ሕጽነን ኣብኡ ተደርቀቐ። ኣስማተን ከኣ እታ ዓባይ ኦሆላ፣ እታ ሓብታ ድማ ኦሆሊባ ይበሃላ ነበራ። ኣሽማተን ኣብዚ ራእይዎ። ናተይ ኮና፣ ኣወዳትን ኣዋልድን ድማ ወለዳ። ኣስማተን ከኣ ኦሆላ ሰማርያ እያ፣ ኦሆሊባ ድማ የሩሳሌም እያ። ሕጂ ኣብዚ ናይ ሰማርያን ናይ የሩሳሌምን ፍልልይ እንታይ ንርኢ ኣለና ማለት እዩ? ጨንፈር ዝኾነ ነገር ሓሳባት ንርኢ ኣለና። ኤርምያስ 23 ክንርኢ ኢና። ኤርምያስ ኣበይ ነይሩ ንብል ኣለና? ኣብ ምርኮ ደቂ እስራኤል ክማረኹ ከለዉ ዝነበረሉ ግዜ። 23:13። ኣብ ነቢያት ሰማርያ ድማ ዕሽነት ረኣኹ፣ ብስም በዓል ተነበዩ፣ ንህዝበይ እስራኤል ከኣ ኣስሓቱ። እምበኣር ካብ ሰማርያ እንታይ ዝወፁ ነይሮም እዮም ማለት እዩ? ንህዝቢ እስራኤል ዘስሕቱ ነቢያት ኢና በሃልቲ ይወፁ ነይሮም። ክንኸይድ ኢና። ሆሴዕ 13:16። ሆሴዕ ኣበይ ነይሩ ንብል ኣለና ሕጂ? ባቢሎን። 16። ሰማርያ ካብ ኣምላኽ ከዲዓ እያ እሞ፣ ብበደላ ትቕጻዕ፣ ብሴፍ ይወድቁ፣ ህጻናቶም ይጭፍለቑ፣ ጥኑሳቶም ኣንስቶም ከኣ ይቕደዳ። ስለዚ እንታይ ኢሉ? ሰማርያ ካብ ኣምላኽ ከዲዓ እያ እሞ። እምበኣር ህይወት ሰማርያ ካብ ኣምላኽ ፍጹም ጾም እንታይ ዝገበረት እያ? ዝዓለወትሉ። እቲ ምስጢር እንታይ እዩ? ሓደ ነገር ክነግረኩም። ደቂ እስራኤል ኣብ ባቢሎን ምስ ከዱ ብብዙሕ ነገር ብሓጢኣት ተቋማጢዖም እዮም። ምስቶም ኣብኡ ዝነበሩ ኣህዛብ ከኣ ተሓናፊጾም እዮም። ኣብ ነህምያ መጺና ክንሪኦ ከለና፣ እዝራ መጽሓፍ ሕጊ ሙሴ ምስ ኣንበበሎም፣ እቲ ሰብ እንታይ ገበረ ኢሎና? ኢሉ ሓሙሽተ ነስኒሱ ኸኣ ናብ ቅድሚ እግዚኣብሔር ብምሕረት ወደቐ። ስለዚ እንታይ ኢሎም? ንጹህን ተፈለዩን ኢሎም። ስለዚ እንታይ ንግበሮም? እቶም ናይ ኣህዛብ ዝኾኑ ወገን እንታይ ንግበሮም? ንምለሶም። እዞም 11 ነገድ ጽቡቅ ገይሮም ጸርዮም እዮም። ሰማርያ ዘይጸረየ ህዝቢ። ትርእይዎ ኣለኹም? ሰማርያ እንታይ ዘይገበረ ህዝቢ? ዘይጸረየ። ሕጂ ነስተውዕል። የሱስ መጺኡ። እዚ ዝተሓናፈጸ ወለዶ ዝመጸ ሰማርያ ኣበይ እዩ ዝነብር? ኣብ ማእከል እስራኤል እዩ ዝነብር። ካብ ዝገርመኩም ጫፍ እስራኤል ድማ ከይመስለኩም፣ ኣብ ማእከል እስራኤል እዩ ዝነብር። ግን እዚ ህዝቢ እዚ እንታይ እዩ? ዝተሓናፈጸ ህዝቢ እዩ። እዞም 11 ነገድ ደቂ እስራኤል ከዓ ንሰማርያ እንታይ ይገብርዎም? ይጽይንዎም። እስከ በሉ። ይጽይንዎም። መን ይነግረና ከም ዝጽይኖም? እታ ሳምራዊት ሰበይቲ፣ ንስኻ ኣይሁዳዊ ምሳና ምስ ሳምራውያን ዶ? ምኽንያቱ እንታይ ይገብርዎም እዮም ነይሮም? ብጣዕሚ እዮም ዝፈልይዎም ነይሮም። ብጣዕሚ እዮም እንታይ ዝገብሮም? ዝንጽልዎም ነይሮም። ተነጽሎ ነይርዎም እዩ። ስለዚ እዮም ንሳቶም ዝሰግድሉ ቦታ ዝገበሩ። መን? ሰማርያ እስከ በሉ። ዝሰግድሉ ገይሮም። ዘሕዝን እዩ። ሰማርያ ዝሰግድሉ ቦታ ገይሮም። እቶም 11 ነገድ ግን ኣበይ ይሰግዱ ነይሮም? ኣብ የሩሳሌም እስከ በሉ። ኣብ የሩሳሌም እያ እትስገድ። ሰማርያ ግና ንሳቶም ዝሰግድሉ ቦታ ገይሮም። እምበኣር የሱስ ክርስቶስ ምስ መጸ ሓደ ነገር ኢልዎም ንደቂ መዛሙርቱ። የሱስ መጺኡ ኸኣ ኣይዓረቖምን፣ ኣይኣኮቦምን፣ ኣይ ደሓን ክኸይድ ኣይበለን። እታ ቃል ከነንብባ፣ ማቴዎስ 15። የሱስ ነዞም 12 ለኣኾም፣ ከምዚ ኢሉ እውን ኣዘዞም፣ ናብተን ጥፉኣት ኣባጊዕ ቤት እስራኤል ደኣ ኺዱ። መን? ጥፉኣት ኣባጊዕ መን ኢልዎም? ደቂ እስራኤል። ኦኬ፣ ቀጺላ ኸ? ብመገዲ ኣህዛብ ኣይትኺዱ፣ ናብ ከተማ ሳምራውያን ድማ ኣይትእተዉ። ንሳምራውያን ከም ኣህዛብ እንታይ ገይርዎም? ደረት ገይርሎም እስከ በሉ። ደረት ገይርሎም። ኣብ ኣበይ ይነብሩ? ኣብ ማእከል እስራኤል። ዘርኢ መን እዮም? ዘርኢ ኣብርሃም። ኪዳን ዘለዎም ህዝቢ ድዮም? እወ። እንታይ ደኣ ኮይኑ የሱስ? ዘርኦም ዘበላሽዉ ህዝቢ ነይሮም እስከ በሉ። ብጣዕሚ ዘገርም። እዚ ቃል እዚ ከንብቦ ከለኹ ውሽጠይ ይደንጽኒ። ሎሚ ክንደይ ክርስትያን ኢና ብሓቂ? ኣብ ቤት እግዚኣብሔር እንዳተመላለስና ዘርእና ነበላሹ ዘለና። ኣይ ናይ ምሕረት ኣምላኽ እንድዩ። ንደቂ እስራኤል እንታይ ድልዎም? ተን ጥፉኣት ኣባጊዕ፣ ናብተን ጥፉኣት ኣባጊዕ እንታይ ግበሩ? ኪዱ። ዋላ ደቂ እስራኤል እዞም 11 ነገድ ክርእዮም ከሎ ናይ የሱስ ክርስቶስ ክዛረብ ከሎ እኳ ጥፉኣት ኣባጊዕ ኢልዎም። ጥፉኣት ኣባጊዕ እንታይ ማለት እዩ? ኣብ ደንበ ኣምላኽ ዘይነብር በጊዕ ማለት እዩ። ኣብ ሓሳብ ኣምላኽ ዘየለ ህዝቢ ማለት እዩ። ዕላማ ኣምላኽ ዝረስዐ ህዝቢ ማለት እዩ። ብመንፈስ ዘይምራሕ ህዝቢ ማለት እዩ። እሞ ሳምራውያን ደኣ እንታይ ኮይኖም? ዓሌቶም ዘበላሽው እስከ በሉ፣ ዘርኦም ዘበላሽው። ናይ መን ዘርኢ እዩ ዘለና? ብርግጽ ኣምላኽ ብድኻምና ኣይጸባጸበናን እዩ፣ ምሕረተኛ ኣምላኽ ስለ ዝኾነ። ዘርእኻ ተበላሹ እንድሕር ኮይንካ ግን ወጺኻ ኣለኻ ካብ ደንበ ኣምላኽ። ትርእይዎ ኣለኹም? ዘርኢ ምብልሻው ኣብ መንፈሳዊ ህይወት እቲ ዝዓነወ፣ እቲ ዝኸፍአ ጥፍኣት ናይ ሓደ ክርስትያን እዩ። እንታይ ዘርኢ ማለት? መሰል ውሉድነት። ንፈልጥ ዲና? ከይተረዳእና ዘርእና ነበላሹ ሰባት ከም ዘለና። ካበይ ተወሊድና? ካብ ኣምላኽ ኢና ተወሊድና። ዘርኢ ኣምላኽ እዩ ኸዓ ዘለና። ነዚ ግን ተሓሊና ኢና። ስለዚ የሱስ እንታይ ኢልዎም? ናብተን ጥፉኣት ቤት እስራኤል ኪዱ፣ ብመገዲ ኣህዛብን ብመገዲ ሳምራውያንን ግና ከይትኸዱ። ኣይምልከቶም እዩ። መጽሓፍ ቅዱስ ክዛረበና ከሎ፣ ወንጌል ዮሃንስ ምዕራፍ 4 የሱስ ድማ ናብ ሰማርያ ክሓልፍ ግዲ ኾነ። ግዲ እስከ በሉ። ስለምንታይ? ዕላማ ነይርዎ ነዛ ሓንቲ ሰበይቲ ክብል። ነዛ ሓንቲ ሰበይቲ ክብል የሱስ ወንጌል ኣብ ሰማርያ ሰቢኹ ዶ? እሱ ዘይኮነ እታ ሰበይቲ ሰቢኻ እስከ በሉ። ግብሪ ሃዋርያት እንድሕር ኬድና ግን ብመንፈስ ቅዱስ ተመሪሑ መን ወንጌል ሰቢኹሎም? ጴጥሮስ ዳሕራይ ወንጌል ድማ በጺሕዎም እዩ ብምባል ምስ ዮሃንስ ዝኸዱ። እግዚኣብሔር ይባረክ። ምስ ሰምዑ፣ ዋው፣ ወንጌል ተቐቢሎም። ሰማርያስ ወንጌል ተቐቢላ። እግዚኣብሔር ዝተመስገነ ይኹን። ምስ ኣህዛብ ወንጌል ንኽበጽሖም ዝገበሩ ዘርኦም ዘበላሽዉ ህዝቢ ስለ ዝነበሩ። ቅድሚ ሕጂ ተዛሪበኩም ነይረ፣ ተደጋጋሚ ኸዓ ከብላ እየ። ኣብ ህይወትና ንኣምላኽ ብጸጋና፣ ብግዜና፣ ብገንዘብና፣ በዚ ሰለስተ እዚ ንኣምላኽ እንድሕር ዘይነገልግሎ ኮይንና፣ ነብስና ቸክ ንግበር። ብገለ ድኻም ክደክም ይኽእል እዩ ሰብ። ሰለስቲኡ ባዶ ንኣምላኽ ወላ ሓደ ነገር ዘይብሉ ሰብ እንድሕር ኮይኑ ግን፣ ኣነ ድሒኑ ክብሎ የጠራጥረኒ። ትፈልጡ ዲኹም? እሞ ሓደ ነገር እየ ክብል ደልየ። ብመገዲ ሳምራውያን መታን ከይመላለስ ስርሓኒ ንበሎ። ኣሜን። ብመገዲ ሳምራውያን ከይመላለስ ስርሓኒ። ሳምራውያን እስራኤላውያን እዩ እኳ ዝመስሎም። ተኻፈልቲ እቲ ዝመጽእ በረኸት እዩ ዝመስሎም ነይሩ። ዋላ እቲ ክመጽእ ዘለዎ የሱስ ክርስቶስ ኣፈላላይ ዘይገብረሎም እዩ ዝመስሎም ነይሩ። እቲ ክመጽእ ዘለዎ ንስኻ ዲኻ እዮም ሽላቶ? ግን የሱስ ድማ ከይተረፈ እንታይ ገይርዎ? ግዜኡ ስጋብ ዝበጽሕ ምድሓኖም ምስ ኣህዛብ ተጸብዩ። ምድሓኖም ምስ ኣህዛብ እዩ ነይሩ። እሞ ሓደ ነገር ክንብል ኢና ሎማዓንቲ፣ ክንስራሕ ኢና ኣብ ቅድሚ ኣምላኽና። ኣሜን። ኣብ ኢዱ ክንስራሕ ኢና ኩላህና፣ ሓደ ሓደ ኣይኮነን። ኣምላኽ ክሰርሓና። ኣሜን። ተሰሪሕና ክንሳገር፣ ብሉጽ ሰብ ክንኸውን ክንስራሕ ኣለና። እስከ ኤርምያስ 18 ካብ 1 ስጋብ 10 ዘሎ ክንርኢ ኢና። ኩላህና ክንቅጽሎ። እቲ ካብ እግዚኣብሄር ናብ ኤርምያስ ዝመጸ ቃል፣ ተስእ እሞ ናብ ቤት ሰራሒ መሬት ውረድ፣ ኣብኡ ኸኣ ቃለይ ከስምዓካ እየ ዝብል እዩ። ኣምላኽ ንኤርምያስ ክዛረቦ ከሎ ሓደ ነገር ኢልዎ። ኤርምያስ፣ ናብ ሓደ ቦታ ክልእኸካ እየ። ናበይ ኢልዎ? ናብ ሰራሒ መሬት። እዚ ሰራሒ መሬት ክሰርሕ ከሎ፣ እዚ ናይ ኣምላኽ ሰብ ከይዱ ክሪኦ እሞ፣ ኣምላኽ ድማ ብቓል ኣምላኽ መሰረት እቲ ሰራሒ መሬት ዝገብሮ ዘሎ ከመይ ምዃኑ ዕዩ እግዚኣብሔር ንባርዮ ክገልጸሉ ደልዩ። እስከ ግለጸለይ በልዎ። ኣሜን። ምግላጽ ይብዛሕ። ሽዑ ናብ ቤት ሰራሒ መሬት ወረድኩ፣ እንሆ ንሱ ብመዝወር ስርሑ ክሰርሕ ጸንሐ። እቲ ብመሬት ዝሰርሖ ኣቕሓ ኣብ ኢዱ እቲ ሰራሒ መሬት ምስ ተጸየቐ፣ ከም ብሓድሽ እቲ ሰራሒ መሬት ከምቲ ጽቡቕ ኮይኑ እተራእዮ ገይሩ ካልእ ኣቕሓ ሰርሖ። ነስተውዕል ህዝቢ ኣምላኽ። መጀመርታ እንታይ ኢልዎ? እቲ ሰራሒ መሬት ኢዱ እንታይ ክገብር ኣለዎ ኢልዎ ቃል ኣምላኽ? ክጽየቕ ኣለዎ። መን ክትንክዮ ኣለዎ? ሰራሒ መሬት። ኣንታ እዚ ማለት ተረዲእና ዶ? ኣምላኽ ክትንክየካ ግበር። ክትንክየካ ኣለዎ። ኣምላኽ ከይተንከየካ ወላ ሓደ ነገር ክሰርሕ ኣይክእልን እዩ። ብዙሓት ኣህዛብ ትፈልጡ ዲኹም? መሰል ውሉድነት ከይረኸቡ ክስርሑ ዝደልዩ ሰባት ኣለዉ። ኖ፣ ኖ፣ መጀመርታ ሰብ ክድሕን ኣለዎ። ሽዑ ኣምላኽ ክሰርሖ። ትርኢ ኣለኹም? ኣምላኽ ከይተንከዮ ክሰርሖ ኣይክእልን እዩ። ስለዚ ኣምላኽ እንታይ ዝብለካ መሲልካ? መጀመርታ ክትድሕን እዩ ዝዛረበካ። ንጳውሎስ እንታይ ኢልዎ? መጀመርታ ክትንክፎ ኣለዎ፣ ክረኽቦ ኣለዎ፣ ሽዑ ክሰርሖ ዘለዎ። ተንኪዎ፣ "ጎይታይ፣ እንታይ ክገብር ትደልየና ኣለኻ?" ትሪእዎ ኣለኹም? ባር ሓደ ነገር ክትገብር ኢኻ፣ ስለ ስመይ ሓሳረ መከራ ክትጸውር ኢኻ። ስመይ ድማ ኣብ ኣህዛብ ንስኻ እንታይ ክትገብሮ ኢኻ? ክትእውጆ ኢኻ። ሽዑ ክሰርሖ ኣለዎ ጎይታ። እግዚኣብሔር ዝተመስገነ ይኹን። እምበኣር ኤርምያስ ዝርኢ ዘሎ ናብዚ ሰራሒ መሬት ምስ ከደ ኢዱ ተጸይቐ ኢልዎ። ከምቲ ንሱ ዝደልዮ ጽቡቕ ነገር ገይሩ፣ ከመይ? ከምቲ ንሱ ዝደልዮ እስከ በሉ። ከምቲ እቲ ጸብሪ ዝደልዮ ድዩ እቲ ሰራሒ መሬት ዝገብሮ? ከምኡ እንተኾይኑ ክበላሾ እዩ። ጸብሪ ከምዚ ስርሓኒ ኢልዎ ድዩ ከምኡ ዝገብሮ? ወላስ እቲ ሰራሒ መሬት? ክብሪ ንኣምላኽ ይኹን። ዓንተው እንታይ ኢለኩም ክኣቱ ከለኹ? ብዙሕ ግዜ ንኣምላኽ ብሓሳባትናን ብመገድታትናን ክንኸይድ ኢና ጸሎትና እነዕርግ ኡይ እንብል። ኣምላኽ ግና ክዛረብ ከሎ፣ "ሓሳባተይ ምስ ሓሳባትኩም፣ መገድታተይ ከም መገድታትኩም ኣይኮነን። ብኡ ኣይትለምኑኒ፣ ብኡ ኣይትምጹኒ።" መን ክሰርሕ ኣለዎ? መን ክመርሕ ኣለዎ? ሓሳባቱ ናይ እግዚኣብሔር ኣባይ ክኣቱ ኣለዎ። መገድታት እግዚኣብሔር ኣባይ ክኣቱ ክኽእል ኣለዎ። ሽዑ ኣነ ብሓሳባት እግዚኣብሔርን መገድታት እግዚኣብሔርን ክኸይድ ኣለኒ። እምበኣር እቲ ሰራሒ መሬት እንታይ ይብለና ኣሎ? ከምቲ ንሱ ጽቡቕ ኮይኑ እተራእዮ፣ እቲ ሰራሒ መሬት ማለት እዩ። ነቲ ጨፈቃ እንታይ ይገብሮ? ነቲ መሬት እንታይ ይገብሮ? ናብ ቃሕ ዝበሎ መኣዝን እጠዋውዮ፣ ቅርጺ የውጻሉ፣ መኣዝን የውጻሉ፣ የግፍሖ፣ የጽብቦ። ጻሕሊ ይሰርሖ፣ ጀበና ይሰርሖ፣ ከም ደስ ዝበሎ ገይሩ ይሰርሖ። ኣምላኽ ንዓይ ንዓኻትኩምን ክትንኬና ከሎ፣ ከምቲ ንሱ ዝደልዮ ክሰርሓና ኸኣ፣ ከምቲ ጨፈቃ ኣብ ትሕቲ ሰራሒኡ ክኣቱ ከሎ፣ ተጠንቀዮ ይጥልቂ፣ ተንቀጾ ዝነቅጽ፣ ድሌቱ ዝገብሮ፣ ከምቲ ኣምላኽ ዝደልየና ክንኸውን እንከለና፣ ኣብቲ ናይ እግዚኣብሔር ሓሳብ ኢና ንስራሕ እስከ በሉ። ዋው! ኣይገርመኩምን? እቲ ሰራሒ መሬት ነቲ መሬት ከም ቃሕ ዝበሎ መኣዝን ገይሩ ኻን እዩ ዝሰርሖ። ንሕና ብባህልና ካብ ጨፈቃ ዝተሰርሐ ህይወት መነባብሮ እዩ ዘለና። ኤውሮጳ ምስ ኣተና ኢና ብዙሕ ግዜ። ሓቀይ? ኣዴታትና ከመይ ገይረን እየን ነዚ ስካፋለ ዝገብርኦ ጨፈቃ ገይረን? ኣብ ትሕቲኡ ናይ ቅጫ፣ ናይ ጸብሒ፣ ናይ እንጀራ ኮፍ መበሊ፣ መደብ፣ ንእዲ፣ ትኪ መውጽኢ ኣዴታትና ይሰርሓ። መን እዩ ዝእዝዞ ዘሎ ነዚ ጨፈቃ እዚ? እታ ብልጽቲ ኣደ እስከ በልዎ። እታ ብልጽቲ ኣደ ብኢዳ ገይራ እዚ ድሌታ ትገብሮ፣ መኣዝን ትጠውዮ። ጻሕሊ ረኣይዎ። ኣብ ኣፉ እንታይ እዩ? ገፊሕ እዩ። ናይ ቡን ከ? ጸባብ እያ። መትሓዚ ኣለታ። ቅርጺ የውጻሉ። ወረ ሕጂ ዝመጽእ ዘሎ ፎርማታሲ ንበይኑ እዩ። በቃ ክትሪኦ ከለኻሲ በቃ ርኢ መሰበልካይስ ኮፍ ከተብሎ ንፎርማ ጥራይ ኢኻ ትደሊ። መን ይሰርሖ ኣሎ? ሰራሒ መሬት እስከ በሉ። ኣምላኽ ከምኡ ገይሩ ንዓይ ንዓኻትኩም ክሰርሓና መታን እግዚኣብሔር ንኤርምያስ ከምዚ ኢልዎ፣ "ናብ ሰራሒ መሬት ኪዱ እሞ ከምኡ ኣነ መታን ገይረ ክሰርሓኩም" እዩ ዝብል ዘሎ። እሞ እንታይ ግበሩ? ከምቲ ሰራሒ መሬት ነቲ መሬት ድሌቱ ዝገብሮ፣ ድሌተይ ክገብረኩም ፍቓድኩም ሃቡኒ። ኣምላኽ ድሌቱ ክገብር ፍቓድና ከሊእና እዩ። ኣይገርመኩምን? ሓደ ሓደ ግዜ ናብ ቤት ኣምላኽ ብብዙሕ ነገር ኢና ንመጽእ። ገሌና ብብዙሕ ቅልስ፣ ብብዙሕ ሽግር ኢና ንመጽእ። ገሌና ኸ ክላእ ሎማዓንቲ ዋላ ሓደ የብለይን፣ በቃ ቀጨጭ ኢሉኒ ኣሎ፣ ክኸይድ እየ ዋላ ቸርች። ክልቲኦም ግን ኣብ ቤት ኣምላኽ ይርከቡ። ክልቲኦም ኣበይ ይርከቡ? ኣብ ቤት ኣምላኽ። መን እዩ ዝስራሕ? እቲ ብብዙሕ ዋጋ ከፊሉ ናብ ቤት እግዚኣብሔር ዝመጽእ ዘሎ እዩ ዝስራሕ። ትፈልጡ፣ እግዚኣብሔር ይፈልጥ እዩ። እግዚኣብሔር ይርኢ እዩ። ብኸመይ ንመጽእ ኣለና እግዚኣብሔር ይፈልጥ እዩ። ብኸመይ ዋጋ ናብዚ ንበጽሕ ኣለና እግዚኣብሔር ይርኢ እዩ። ትፈልጡ ዲኹም? እግዚኣብሔር ይርኢ፣ ንፈልጥ። ቀጺሉ ከምዚ ኢሉ፣ ጥቕሲ 5፣ ከምዚ ዝብል ቃል እግዚኣብሔር ናባይ መጸ፣ ኣቱም ቤት እስራኤል፣ ኣነኸ ንዓኻትኩም ዶ ከምቲ ሰራሒ መሬት ዝገበሮ ክገብረኩም ኣይከኣለንን እዩ? ሕቶ የቕሪቡሉ። ክሰርሓኩም ኣይክእልን ድየ? ከምቲ ንዓይ ዝምችኣኒ ገይረ ክሰርሓኩም እባ ፍቓድኩም ሃቡኒ እኳ ዝብሎ ዘሎ። ምኽንያቱ ሰራሒ መሬት እንታይ እዩ ዝገብር? ንዕኡ ደስ ዝብሎ፣ ዘዋፅኦ፣ ዘኽስቦ ነገር እዩ ዝሰርሕ። ትሪእዎ ኣለኹም? እግዚኣብሔር ከኣ ንዓይን ንዓኻትኩምን ክሰርሕ እንተኾይኑ ዘዋፅኦ ነገር ገይሩ ክሰርሕ ዝደሊ። ኣይደልን እየ ኣነ፣ በኢየሱስ ስም፣ ናይ ትንቢት መንፈስ እዩ ዘለኒ፣ ነቢ ይኹን ኣፖስትል እየ ክበሃል ዝደሊ። ኣይኮነን። እግዚኣብሔር እሱ ኣይኮነን ክሰርሕ ደልዩ ዘሎ። ህይወት ምስ ተረፉ እስከ በሉ። ኣምላኽ መጀመርታ ክሰርሕ ዝደሊ ጸጋ ናቱ እዩ። ጸጋ ናቱ እዩ ኣሕዋተይ። ብዛዕባ እቲ ጸጋ ኣይኮነን ክሰርሕ እግዚኣብሔር ዝመጣጠር። እሱ ናቱ እዩ፣ ድሉው እዩ። ጸጋታት ኩሉ እሱ ኣይኮነን ዝሰርሕ። ህይወተይን ህይወትኩምን እዩ ዝሰርሓ። ውሽጠይን ውሽጥኹምን እዩ ዝሰርሖ። ዝፈረሰ ልቢ እዩ ዝሃንጾ። ጸጋ ናይ እግዚኣብሔር ነገር ምጽእ ኢሉ እትው ኢሉ ዝስኳዕ ነገር እዩ። ድልው ነተን ማሕበራት ሃበ ኢልዎ እዩ። ነተን ማሕበራት ኣይገበረ ሃበ፣ ተወዲኡ። ግን ኣምላኽ ክሰርሕ ይደሊ ኣሎ። እንታይ? ውሽጠይ፣ ህይወተይ፣ ናብራይ፣ ኣካይዳይ፣ መንፈሳዊ ህይወተይ። ብሓቂ ኣነስ ኣብ ውሽጠይ ብርሃን ኣሎ። ንኸባቢየይ ከ ዘብርህ ሰብ እየ። ሓደ ነገር ክነግረኩም፣ ኣነ ከም መራሒኹምን ከም ኣገልጋሊኹምን ኣብዚ ማሕበር እዚ ንእሽተይ ብርሃን ንዓኻትኩም ዘይህብ እንድሕር ኮይነ ዝወደቐ ኣገልጋሊ እየ። ትፈልጡ ዲኹም? ምሕረት ካልእ እዩ። ምሕረት ካልእ እዩ። ህይወት ግና ካልእ እዩ። ሓቂ ዓይኖም ሓው፣ ህይወት ናይ ክርስቶስ ግን ኣይልወጥን እዩ። ትሸጦ ዲኻ ንክርስቶስ በቲ ጥው ኢልካ? ብምንም ተኣምር ኣይሽየጥን እዩ። ኣይሽየጥን እዩ። ክደክም እኽእል እየ፣ ክወድቕ እኽእል እየ። ክርስቶስ ግን ኣይሸጦን እዩ። ኣይሸጦን እዩ። ናይ ህይወት ፈልፋሊ ኣብኡ እዩ እሞ ብብርሃኑ ብርሃን ንርኢ ኣለና። ዳዊት ትምል ኣይኮነን ከምኡ ኢሉ። 36 ጥቕሲ 9 መዝሙር ዳዊት ከምኡ ክብል ከሎ ትምል ኣይኮነን ከምኡ ኢሉ። ርእዩ፣ ርእዩ ስዒብዎ እዩ። ኣብ ህይወቱ፣ ኣብ ከባቢኡ፣ ኣብ ዙርያኡ፣ ኣብ ደንቢኡ ብርሃን ኣምላኽ ክበዝሕ ክደምቕ ርእዩ፣ ርእዩ ዳዊት። ርእዩ። ከይረኣየ ኣይኮነን ዳዊት ክጽሕፍ ስለ ዘለኒ ኢሉ ጽሒፍዎ። ርእዩ። ምሕት ተቕርበልና ኣሎ ጎይታ። ብሓቂ። ካብ ኣመል ክንወጽእ ይደሊ ኣለኹ። ካብ ልማድ ኮይንና ክወጽእ ይደሊ ኣለኹ። ነጻ ኮይነ ዶ ክዛረብ? ኣብ ገለ ገለ ኣብዚ ማሕበርና ዋላ ኣነ ክሪኦ ከለኹ ሰብ ልማድ ይገብሮ። ሓንቲ ቀዳም ተመጽእ፣ እታ ሓንቲ ቀዳም ኣይመጽእን እዩ። እታ ሓንቲ ቀዳም ሽዑ ይመጽእ። ሰዓት 4 እንድሕር ክመጽእ ጀሚሩ፣ በቃ ሰዓት 4 ጥራይ ይመጽእ እቲ ሰብ። ልማድ ገይርዎ። ኖ፣ ኖ፣ ኣሕዋተይ። ኖ፣ ኖ፣ ክንስራሕ ኣለና። ሓቀይ ሳንድሪ ሓፍተይ? ንሰርሕ ኣለና። ሓደ ሓደ ግዜ ዘይጥዕመኒ ኮይኑ ከምኡ ከጋጥመኒ ይኽእል። ኩሉ ግዜ ቀጻሊ ከምኣ እንድሕር ኮይና ግን ኣምላኸይ ዝብለኒ ሰዓታትን ኣነ ዝገብሮን ልማድ ኮይኑ ንኸምኡ መጽእ ኣለኹ። ግን ኣምላኽ እንታይ ኢሉ? ሰራሒ መሬት ርኢኻዮ ዶ ኢልዎ። ከምኡ ገይረ ክሰርሓኩም ሲ ትደልዩ ዶ? ሕቶ እዩ ቀሪቡሉ ዘሎ። እግዚኣብሔር እዚ ንኤርምያስ ክዛረቦ ከሎ፣ ከምቲ ሰራሒ መሬት ኣብ ኢዱ ምስ ተጸይቐ፣ ነቲ ጸብሪ ናብ ደስ ዝበሎ መኣዝን ገይሩ ዝሰርሖ፣ ንስኻትኩም ድማ ኣብ ኢደይ እንድሕር ፍቓደኛታት ኮይንኩም ክሰርሓኩም ሲ ትደልዩ ዶ ይብል ኣሎ እግዚኣብሔር። ንደሊ ዶ? እግዚኣብሔር ክሰርሓናስ ንደሊ ዶ? ኣሜን። ስርሓና። ኣሜን። ስርሓና። እዛ ቃል እዚኣ ብሓቂ ኣንብብዋ በይንኹም። ስርሓና እግዚኣብሔር ንበሎ። ቀጺሉ ከምዚ ኢሉ፣ ኣቱም ቤት እስራኤል፣ እንሆ ከምቲ መሬት ኣብ ኢድ እቲ ሰራሒ መሬት ዘሎ፣ ከምኡ ድማ ንስኻትኩም ኣብ ኢደይ ኢኹም ይብል እግዚኣብሔር። ሰራሒ መሬት ኢዱ እንታይ ተጸይቑሉ ኢልና እታ መጀመርታ ምኽንያቱ ኢለኩም። ሰራሒ መሬት እቲ መሬት ከይተጸየቐ ኣብ ኢዱ ክሰርሖ ኣይክእልን እዩ። ኣምላኽ ንዓና ከይተንከየና ክሰርሓና ኣይክእልን እዩ። ትሪእዎ ኣለኹም? ስለዚ ከምቲ እቲ መሬት ኣብ ሰራሒቲ ኢድ ኮይኑ ዘሎ ድልየቱ ድማ ዝገብሮ፣ ንስኻትኩም ድማ ከምኡ ኣብ ኢደይ እንተኾንኩምሲ፣ ከምቲ ኣነ ዝደልዮ ገይረ ክሰርሓኩም እየ። ሓደ ግዜ ብናይ ህዝብን ብናይ መንግስትን ክምንቁስን ከፍርስን ከጥፍእን እዛረብ ኣለኹ። ንመን? ንመን? ንዘይትሰምዕ ነፍሲ። ኣታ ኣነ እኳ ትፈልጡ ዲኹም? ሓደ ሓደ ግዜ ስልጣንና፣ ዕቤትና፣ ሓይልና ደረት ኢና ምሽ ንገብረሉ ዘይንጠቅም መስለን። ኣምላኽ ክርእየና ከሎ ግን ህዝብን መንግስትን መን? ኣነስ ከበሉ ኣምላኽ ክርኢ ከሎ ንዓይሲ ብህዝብን መንግስትን ሓሊፉ እዩ ዝርእየኒ። ኣብርሃም ክርእዮ ከሎ ከመይ ድዩ ርእይዎ? ህዝብታት ይርኢ። ዝገዝእ ህዝቢ፣ ሓያል ህዝቢ፣ ዝወርስ ህዝቢ፣ ዘመሓድር ህዝቢ። ግን ነቲ ዘይእዘዝ ኢልዎ ክምንቁሰ፣ ከዕንወ፣ ከፍርሰ፣ ከም ዘይጠቅም ክገብሮ እየ። ትፈልጡ ዲኹም? ቀጺሉ ከምዚ ኢሉ፣ 8፣ እቲ እተዛረብኩሉ ህዝቢ ካብ እከይ እንተተመልሰ ግና፣ ካብ ክፉእ እንተተመልሰ ግና፣ ኣነ ኸኣ ነቲ ንዕኡ ክገብሮ ኢለ ዝመሓልክዎ እከይ ኣይጠዓሰሉን እየ። እግዚኣብሔር ዝተመስገነ ይኹን። ኣይገርመኩምን? እቲ እተዛረብኩሉ ህዝቢ ካብ እከይ እንተተመልሰ ግና፣ ኣነ ኸኣ ነቲ ንዕኡ ክገብሮ ኢለ ዝሓሰብክዎ እከይ እጠዓሰሉ እየ። እንታይ ክገብር ሓሲቡ እግዚኣብሔር? እከይ ሓሲቡ ነይሩ። ግን እንታይ ክገብር እዩ? እጠዓስ። ነቲ እከይ እግዚኣብሔር እንታይ ክገብሮ እዩ? ክመልሶ እዩ እስከ በሉ። መሊሱ እንታይ እዩ ክገብር እግዚኣብሔር? በረኸትና ቃል ሒዝና ክንኸይድ ኢና። ጥቕሲ 9፣ ሓደ ግዜ ኸኣ ብናይ ህዝብን ብናይ መንግስትን ክሃንጽን ክተክልን እዛረብ ኣለኹ። ብናይ ህዝብን መንግስትን ንዓይ ይዛረበኒ፣ ንዓኹም ይዛረበኩም፣ ንዓኽን ይዛረበክን። መን? እቲ ኩሉ ዝኽእል ኣምላኽ። ዓቢ ነገር ኣጀንዳ እዩ ዘለዎ ኣባኺ። ዓቢ ነገር ኣጀንዳ እዩ ዘለዎ ኣባኻ። ዓቢ ነገር ኣጀንዳ እዩ ዘለዎ ኣባይ። ብደቂቕ ነገር ኣይንመላለስ። ክትሰርሓኒ ኣብ ኢድካ ኣለኹ እንተ ኢልናዮ፣ ከምቲ ሰራሒ መሬት ነቲ መሬት ናብ ቃሕ ዝበሎ መኣዝን ዝገብሮ፣ እግዚኣብሔር ድማ ከምኡ ክሰርሓና እዩ። ኣሜን። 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 ክትሰርሓኒ ደሊኻ ክትጸርበኒ፣ ብዘይፈልጦ ጎደና ወሲድካኒ። ይውሰደና ንእግዚኣብሔር፣ ክሰርሓና ይውሰደና እግዚኣብሔር። ቀጺሉ ከምዚ ኢሉ፣ ቃለይ ምስማዕ ኣብዩ፣ ኣብ ቅድሚ ዓይነይ እከይ እንተገበረ ግና፣ ኣነ እውን ነቲ ክገብረሉ እየ ኢለ እተዛረብኮ ሰናይ እጠዓሰሉ። ሎሚ ንእግዚኣብሔር ኣይትጠዓስ እስከ ክንብሎ ኢና። ኣሜን። ንጽሊ ኢና። ኣይትጠዓስ እግዚኣብሔር፣ ኣብ ህይወተይ ክትገብሮ ዝደለኻ ብዘይ ምኽልካል ግበሮ ክንብሎ ኢና። ኣነ ኣብ ኢድካ እየ ዘለኹ ክንብል ኢና። ክንጽሊ ኢና። ህይወትና፣ ናብራና፣ ኩልንትናና ኣብ ልዕሊ እቲ ኩሉ ዝገዝእን ዝኽእልን እግዚኣብሔር